ማኪና መዳበርያ ኢኻ። ኣኒ ኢለ ነጢረ ብቴስታ እየ ሰብ ዝሃርም ነይረ። ጠሚትካኒ፣ እንታይ ዲኻ ኾንካ ትርእየኒ? እንታይ ዲኻ ኾንካ ከምዚ? እሞ እንታይ እሞ እዚ እንታይ ይግበር? ግፍግፍ ግዛዕ ትለኸ ተኾንካይ። ልባእሰኒ ሲነ ብራዘር፣ የድሽ ለኹ ከልባእሰኒ። ልባእስ። ልባእሰኒ ሲነ ብራዘር። ሰላም፣ ሰላም፣ ሰላም ዝኸበርኩምን ዝኸበርክንን ተኸታተልቲ ፊላ ሾው። እንኳዕ ናብዚ ፍቕሪ ዝኾነ ቻናል ብደሓን መጻኹም። በዚ ኣጋጣሚ ድማ ኣነ ሽመይ ከፋልጠኩም ፊልሞን ይበሃል። ናይ ቻናል እዚ ኩሉ ሻዕ ንዓኹም ከዘናግዑ ዝኽእሉ ሓፀርቲ ሓፀርቲ ቪድዮታት እናሓዝኩ ዝመጽኤና ሓቢርና ሪኣክት እናገበርና ድማ ክንዘናጋዕ ኢና። ሓደሽቲ ዝኾንኩም ብምልኣኹም ድማ ቻናል እዚ ሰብስክራይብ ምግባር ቤተሰብ ይኹኑ። ካብኡ ብምቕጻል ድማ ክቡራት ተኸታተልተይ ኣብዚ ክልተ ሰለስተ ኣርባዕተ መዓልቲ ሓደ ሓውና ካብ ወላይታ ዲቻ ናብ መቐለ ብምኻድ እንዳ ሓዘን ዘሎ ህዝብና ጽንዓት ይሃብካ ክብል ካብ ወላይታ ዲቻ ናብ መቐለ ከይዱ ጽንዓት ይሃብካ ዝበለ ንህዝብና ሓደ ኣርቲስት ኣለና። እንተ ኣርቲስት ንሱ እውን መን እዩ? ሓቢርና ድማ ክነመስግኖ ኢና። ኣብ ቪድዮና ንቐጽል። ኣረ የማይሞት ነው ቆልዓ፣ በይዛኻ ይሞት ነው ወይ? ሓሙሽተ ወርሒ ይመጽእ። በቃ ተረጋጋ፣ ዶክተር ይመጽእ ነው ኢሉ። ኣረ የማይሞት ነው ወይ? ተረጋጋ፣ ተረጋጋ። ዶክተር፣ ኣረ በይዛኻ፣ ሓሙሽተ ወርሒ። እንኳዕ ደስ በለኩም፣ ሰይቲ ሓጎስ ወዲ ተገን። ሓሙሽተ ወርሒ፣ ሓሙሽተ ወርሒ ዶክተር። ናብ ዜር ተኣምር። ናብ ዜር ተኣምር ማ ይኾነ? ናይ እዝግሄር ተኣምር፣ ናይ ብሓቁ ናይ እዝግሄር ተኣምር እዩ፣ ግን ሰበይትኻ ክትሕሉ ነይርካ ብራዘረይ። ብድሕሪኻ እንታይ ትገብር ነይራ? ኣብ ሓሙሽተ ወርሒ እያ ድማ እንትን ብናት ሓሳብ ማለት እዩ። ዋጋ ተመን ዘይብላ ንዘለኣለም፣ ብግዜ ዘይትጽላእ ከም ባህሪ ዓለም። ሰብ ብሰብ እዩ ዝትካእ ሰብ እንተኸደ፣ ወላ ሓደ ግን የለን መተካእታ ኣደ። ኣደ ዶ ትምኖ፣ ማማ ዶ ትምኖ፣ ወደይ ወደይ እናበለት ጸሓይ ዓርባ። ናይ ብሓቂ ኣነ ኣብቲ መጀመርያ ከባቢ እታ ቪድዮ ክሪኣ ከለኹ፣ ያው ካሊእ ማለት ንካሊእ ሰብ ዝደርፍ ዘሎ እዩ መሲሉ ነይሩ፣ ግን ንማዘሩ ምስ ኮነ በቃ ጎበዝ ቆልዓ እዩ። ናይ ብሓቁን ኣዶ መተካእታ የብላን። ኣዶታትና ንዘለኣለም ይንበራ። እስከ እዚኣ ሓቢርና ንርኣያ ዝኾነ እንተ ማኪና ዘይኮነስ ግዜ ክግልበጠኩም ከሎ ትብል ሓንቲ ቪድዮ እስከ ሓቢርና ንርኣያ። ሰላም ገዛ፣ ከመይ ሓዲርኩም? ኣቤት። ደሓን ዶ? ደሓን። ፍሩስካ እኒኤ ድዩ? ፍሩስካ እኒኤ እወ። ክንደይ? 800 ንብሎ ኣለና። ዋ፣ 800 ደኣ፣ ዋ፣ እንታይ ኢና ንገብሮ እቱም ሰብ? ገይሩ ቀኒሱ እንታይ ኢና ንገብሮ? ዋ፣ ንእሽተይ እንዶ ወስኹልና። ኣታ እንታይ ክንውስኸሉ ካብኡ ገዛ ክራይ ከቢሩና፣ በቃ ጨኒቑና እኮ እዩ እኒኤ፣ እንታይ ክንውስኸሉ ካብኡ? ቀኒስኩሞ፣ ዋ፣ እንታይ ኢና ንገብሮ? ንእሽተይ እንዶ ወስኹልና። እሞ 850 እንዶ በቃ መጨረሻ ክንደይ? 850። ዋ፣ ኣየዋፀናን። እሺ ወስኹ ዋ። ኣኹም ደቂ ኩሉ ቀኒስኩሞ። ወስኹ ንእሽተይ። ካብኡ ዘበለ ደኣ ወደይ እንታይ ክውስኸልካ ዋ። ካብኡ ዝበለ ደኣ እሞ እንታይ ክውስኸልካ ደኣ። መጨረሻ፣ መጨረሻ። እሞ 900 ደኸካ? መጨረሻ። 900 ማለት እዩ። ንዓኻ ጥራይ ንሰብ እውን ከይትዛረብ ንዓኻ ጥራይ ወሲኸ ዝበካ ዘሎ። 900 ደኸካ? ትሽዓተ ይዋፀናን ካብ ኣምፂና። ንእሽተይ ወስኹ፣ ንእሽተይ። እሞ ካብ 900 ደኣ ንባዕለይ 1000 ቅርሺ የምፅአዮ። 1000 ቅርሺ የምፅአዮ ንባዕለይ በቃ የዋፀኒ። ትሽዓተ ክበካ። ምኽንያቱ ንባዕለይ 1000 ቅርሺ ስለ ዘምፃእኽዎ እዩ። ካብኡ ግን የዋፀና። እሞ ትሽዓተ ደኣ በቃ የዋፀና። ናይ ብሓቁ እንተገምጢላ እዛ ግዜ። ክንዲ ቀንሰለይስ ወስኸለይ። ዝገርም በቃ እዛ ግዜ እዚኣስ እንድዒ። ሓቢርና ንርኣያ ዶ? ተድሊ ድያ እዛ ግዜ እዚኣ? ተሰልዋ። ከማይ ተባኣሰ ኣቱም ሰባት፣ ኣነ ጠሚትካኒ ኢለ ነጢረ ብቴስታ እየ ሰብ ዝሃርም ነይረ። ጠሚትካኒ፣ እንታይ ዲኻ ኾንካ ትርእየኒ? እንታይ ዲኻ ኾን ከምዚ ከምዚ ክትርእየኒ? እንታይ ዲኻ ከምዚ ከምዚ እናበልኩ እየ ዝኸይድ ነይረ። እዚ ርእሲ ግደፎ። ራእዮ። ፍጋእ፣ ህራም፣ ባእሲ ትርጉም የብሉን። ግን ኣድላይ ክኸውን ከሎ ግዜ፣ ከድልየካ ከሎ ግዜ ተጠቀመሉ። ከድልየና ከሎ ግዜ ክንጥቀመሉ። ንዓይ ጠቕመህንን እሲራህኒ። ኣፍጊኣትኒ። ኣቱም ሰባት ቁልሕ ኢሎምና ኢልና ዋላ ኢና ንበኣስ ነርና። ቁልሕ እንታይ ዲኻ ኾንካ ትርእየኒ ኢልካ ምሽ ኣሎ ሓይሊ። ከምኡ ዓይነት ባህሪ ዝነበረና ሰባት እኮ ኢና ኣብዚ ኮፍ ኢልና ሰላም ንብል ዘለና። ሰላም። ዋ! ንዑባ ከም ሰብ በሉ። ገይሩ ደኣ ክጠቕመኪ ሓፍተይ መዓረይ፣ ብዝኸድክዮ ከም ብዕራይ እናተዋጋእኺ። ካብ ነገረኛ ሰብ በቃ ይምሓረና እዩ። ንምንታይ ርኢኻኒ ኢለ እየ ዝበኣስ ነይረ ትብላ ሓፍትና ድማ። ንስኩም ከ ንምንታይ ሰብስክራይብ ዘይትገብሩ? እዛ ባህሪ እዚኣ ንዓይ ተድሊ ድያ? ሰብስክራይብ ግበሩ ኣሕዋት፣ ነዛ ቪድዮ እዚኣ እውን ላይክ። እዋይ ኣነ ኣይኣምንን እየ ትብሉ ቪድዮ እስከ እዚኣ ሓንቲ ቪድዮ ንርኣይ ሓቢርና። ካብ መጠን ንላዕሊ ምስታይ ራእይዋ። ጥቕማ እዚኣ እያ። ጥቕማ ጉድኣታ እምበር ጥቕሚ የብላን ካብ መጠን ንላዕሊ ምስታይ። እዎ። ኣታ እንታይ ደኣ? ግመሊስ ውኔኻ እዩ ጠፊኡካ ብራዘር። ወይ፣ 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 ወይ። ኣታ ይኸፍለካ እዩ። ገና ኣብ ታራ ደማ ኣብዛ መጨረሻ ያልኸን። ኣንታይ ጨዋይ ሰብ ሃምዞሞ ዝጨወዩ ማኪና መዳበርያ ኢኻ እስኻ። ትሽፈርታ ገይሩ መላኽዕ እኮ እዚ እዩ ቆልዓ። ኣይ ወዲ ወዲ ዓደይ ሽፈር ባ። ዳሮ። ተረፍቲ ሓጓዘይ እኮ እዩ። ትግራይ ቲቪ እኮ እዩ መውረዲ እየ። ትግራይ ቲቪ ወራጅ። ትግራይ ቲቪ ወራጅ። ኣብኡ ትወርዳ? ወይ፣ ወዲ ገዛ። ተለዩ ኣለኹ ትውዕል ኣለኹ። ክድይብ እየ ግን። ማሰነው እየ እንደልያ፣ ኣብታ ትግራይ ቴሌቪዥን እየ እንደልያ። ኣው እኮ እያ። ኣብ ህይወተይ እኮ እያ። ኣታ ኣብ ትግራይ ቴሌቪዥን ድርጅት ኣብዚ ወርደን። ወርደን እባ። ወይ፣ ቀልድ እዩ። ናይ ብሓቂ ማዘር በቃ ጅግና ኣደ ናይ ብሓቂ። ገንዘበን ኣውፅአን ኣብታ ዝሓሰብኣ ክተውርደን ኣለካ እምበር ያው ናይ ትራንስፖርት ከፊለን ያው ኣብታ ፌርማተአን ኣውሪድካን ቀፂልካ ትኸይድ። ረዳታት ንዓበይቲ ሰባት ያው እንዳተንከባኸብኩም። እሞ እንታይ እሞ እዚ እንታይ ይግበር? በቃ ኣነ ተርእዩኒ ነይሩ እዩ። ብኣኻትኩም ኣመሓልፈለይስ ኣነ በቃ ተርእዩኒ ነይሩ እዩ። እሾም እየ ነይረ። ሓቀይ ማርያም፣ ማዚ ልቢ ኣኻትኩም ይክሓልፈለይ። ሓቀይ። ንስኹም ማዚ እንድሕር ሰርሕኹምለይ፣ እንድሕር ለይሰርሕኹምለይ ምንም በቃ ኣነ ብለይካ እዚ ቲክቶክ ሰርሑ፣ ቲክቶክ ሰርሑ። ማሚ ከምዚ፣ ባቢ ምስ ከተለ ከምዚ ትብል። ካብዚ ትሕዝ ኣብልካ። ከምዚ፣ ከምዚ፣ ከምዚ ማለት ብቻ። ብቻ። ካልእ ይኹን። መጽሓፍ። ሓደ ክልተ ሸውዓተ ድማ የድልዩ። ስጋ ክዋ የድልዩ። ኣታ ብጥዑም ይኹን፣ ኣቱም ሰብኣይ፣ ኣቱም ሰብኣይ ገለ ግበሩ፣ ብጥዑም ይኹን። እዚኣ ለባዕሉ ታሪክ እያ። ናይ ብሓቁም ክልተ ሸውዓተ ተድልያ። 2 ሚልዮን ላይክ ንክትረክብ ክትብል ያው ናይ ግድን ወለዳ ክስዕስዕ የብሎምን። ያው ሓሪፍ ሓሳብ ኣልዒልካ ድሕሪ ሰሪሕካ ያው ዘይርከብ ነገር የለን ብራዘረይ። ዓውቻ፣ ዓውቻ። ተኾንካ ገፍገፍ ግዛዕ ትለኻ፣ ተኾንካ። ባእሰኒ ሲነ ብራዘር፣ የብስ ነው ክል ባእሰኒ። ልባስ። ባእሰኒ ሲነ ብራዘር። እሞ፣ ግን ጠቅም እንዲኻ? ታደኻ ኮይኑ ማለት ግን? እ? ታደኻ ኮይኑ ማለት ግን? ምስ ተኾንካ መይት ስኒ ክድብዛ። ሓደ ሓደ ሰዓት ቀን ነገር ትለዓል ከለኻ በቃ። ቅድመ ዳሊ በቃ በዓሉ ዝለኽፈካ ሰብ በቃ የውፅኹም ይኽደኩም ዘላን። ሕጂ ድማ ኣሕዋተይ በዚ ናይ ትግራይ መርድእ ጀጋና ምንጋር ማለት እዩ። ያው ሓዘና ተኻፋሊ ንኸውን ካብ ወላይታ ዲቻ መፂኡ ንመቐለ ኸይዱ ምስ ኣሕዋትና ፅንዓት ይሃብኩም ኢሉ ኣፀናኒዑ ዝተመለሰ ሓደ ጎበዝ ሙዚቀኛ መቐለ ዝመፀ ነይርና። እቲ ሙዚቀኛ ንሱ እስኪ እታ ቪድዮ ሓቢርና እንዳረኣና ድማ ክነመስግኖ ኢና እስኪ። ኪስሞ ዲቻዎች በጣም እንወዳቸዋለን፣ በጣም እናከብራቸዋለን። መቀሌ 70 እንደርታ ከዲቻ ጋር ሲጫወት የነበረን ጥምረት የነበረን ፍቅር ያኔ ወደኋላ ሚሞሪ እኛን አክብረ ሀዘናችን ለማጋራት ከዛ ድረስ እዚህ ስለመጣ በጣም እንወዳለን፣ በጣም እናከብራለን። ለመላው የኢትዮጵያ ሕዝብ፣ ለመላው የደቡብ ሕዝብ በተለይ ዲቻዎች ክፉ አይንካችሁ፣ እግዚአብሔር ከመጥፎ ነገር ይሰውራችሁ። እኛን የገጠመ እናንተ እንዳይገጥም እንጸልያለን። አሜን። እግዚአብሔር መጽናናት ኣነ ኣብ ሓጎስካ ዝመፀካ ዝኾነ ማለት ኣብ ሓጎስካ ኩሉ ሻዕ ሓጎስ እንዲ ናይ ሓጎስካ ተኸፋሊ ክኸውን ሰብ ይመፅእ እዩ ብበዝሒ። ኣብ ሓዘንካ ግዜ ዝመፅእ ሰብ ኢልካ ትሓስቦ ዝመፀካ ግን በቃ ናይ ብሓቂ እውን ሰብካ እዩ ንስና። ኪስማ ድማ ብጣዕሚ ቴንክ ዩ ማይ ብራዳ። እሺ እምበኣርከስ ክቡራት ተኸታተልቲ ፊላ ሾው ናይ ሎማዓንቲ ነበረ ምድርና ኣብዚ ዛዚምና ኣለና። ብቐፃላይ ቪድዮ ክሳዕ ንራኸብ ሰሰናዩ ንዓኹም ይመችኹም። ፒስ። ባይ ባይ።